ታይሮይድ ክንብል ከለና ጥቕሙ ኣብ ነብስና እንታይ እዩ ክበዝሕ ወይ ክጎድል ከሎ ስለምንታይ የስጋኣና especially ኣብ ጥንሲ ሎማዓንቲ ብዛዕባ ክዛረበ ከመይ ቀኒሆም ይሕዋተይ ትምህርትና ንቐፅል እዛ ቀያሕ ነገር ኣብዚኣ ትሪእዋ ዘለኹም እዚኣ ታይሮይድ ትበሃል ኣብዛ ክሳድና ትርከብ ድበዝሕ ሰብ ከምዚ ጎይተር ገለ ክህልዎም ከሎ ድፈልጥዋ ነገረ ታይሮይድ ትበሃል ኣብዚ ጥቓ ክሳድና ደላ ሕጂ እዚ ትሪእዎ ዘለኹም ነቲ ታይሮይድ ናቱ ስራሕ ክሰርሕ ተኾይኑ ካብ ሓንጎልና ድመፆ ኢንስትራክሽን ኣሎ ከም ዝግበር ድብሎ ማለት እዩ ሕዚ እዚ TRH ድብል ዘሎ ትሪእዎ ዘለኹም ካብ ሃይፖታላመስ ድበሃል ኣሎ ቦታ ናይ ሓንጎልና ናብ ፒቱይተሪ ትበሃል ኣላ ካልእ ከይዱ እንታይ ይብላ TSH ድበሃል ሆርሞን ኣውፅእ ይብሎ ማለት እዩ ሽዑ እቲ TSH ድበሃል ከይዱ ነቲ ታይሮይድ እንታይ ይብሎ እቲ T4 T3 ድበሃል ኣውፅእ ይብሎ ማለት እዩ እዚ ሕጂ ኣብ ናይ ኖርማል ሰብ እዩ ሕጂ እዚ T4 T3 ብብዙሕ ምስ ወፀ ሽዑ እንታይ ይብሎ ነቲ ሓንጎልና ኦኬ ይኣክል ሕጂ ቋርፅ ስራሕ ብሎ ሽዑ ኣቋርፅ ምስ በሎ እቲ TSH ከዓ የቋርፅ ሽዑ እዚ T4 T3 ድብል ዘሎ በዚ ትሪእዎ ዘለኹም እሱ ምስ ጎደለ ሽዑ እቲ ሓንጎልና ጎዲሉ ሎ ኦኬ ሞ TRH ከውፅእ TSH ከውፅእ እዚ ሕጂ ከምዚ ሳይክል ዓይነት እዩ ክትሕት ከሎ የውፅእ ሽዑ ክልዕል ከሎ ከዓ ኦኬ ኣቋርፅ ብሎ ከምዚ ሳይክል ክኸውን ኣለዎ ኣብ ናይ ኖርማል ሰብ ማለት እዩ ሕጂ እቲ T3 T4 ካብ እዚ ታይሮይድ ወፀ ኣብ ነብስና ንመግቢ ንኽሓቅቕ ድሕግዝ እሱ እዩ ናይ ዲቨሎፕመንት ኣብ ቆልዑ ክዓብዩ ሓንጎል ክፍጠር ከሎ ንሕና ምሻሎ እቲ ነብስና ድቀያየር ነገራት T3 and T4 የድልየና ልብና ንኽሃርም እቲ ደድሊ ደም ደድሊ ኦክሲጅን ናብ ነብስና ክኸይድ ከነስተንፍስ ከለና እቲ ናይ ሳምቡእና ካፓሲቲ ድሕግዝ እዚ እዩ ኣብ ልዕሊኡ ከዓ ነቲ ሓንጎልና ከምዚ ደኺምካ ከም ዘለካ ድፍለጠካ ድቃስ ኣድሊካ ድፍለጠካ ዝኾነ ኣብ ስራሕ ከለካ ኤነርጂ ንኽህልወካ ናብ ኩሉ ናብ ነብስና ደሎ ሲስተም ድሕግዝ ነገር እዩ እዚ ሕጂ እዚ ወይ ክበዝሕ ከሎ ወይ ክትሕት ከሎ እንታይ ንኸውን ኣለና ሕጂ ፅቡቕ ደይሰርሕ ተሎ ክልተ ነገር ኣሎ ወይ ኣይሰርሕን እዩ ከም ድድለ ወይ ከዓ ብጣዕሚ ይበዝሕ እቲ ስራሕ ማለት እዩ ሕጂ ናይቲ ሃይፖ ክንብል ከለና ከምቲ ድለ ይሰርሕን እዩ ደሎ እቲ ፀገም ድበዝሕ ግዜ ኣብታ ናይ ታይሮይድ ግላንድ ኣዊዱ ኣሎ ሕጂ ናይ ገሊኡ ሰብ ሃሺሞቶ ዝድበሃል ኣሎ እቲ ናቶም ኢሚዩኒቲ ነቲ ናይ ነብሶም ዋህዮታት ክቐትሎ ይጅምር ማለት እዩ ነቲ ናይ ታይሮይድ ሕጂ እቲ ዋህዮታት ነዚ TSH ድበሃል ክሰምዖ ድግባእ ምክንያቱ እቲ TSH መፅዩ ኣብ ኮፍ ምስ በለ ኣብቲ ናይ ታይሮይድ ደሎ ዋህዮታት ሽዑሱ ኦኬ እሞ T3 T4 ኣውፅእ ኣብሎ ማለት እዩ ሕጂ እቲ ዋህዮታት ሞይቱ ተሎ ግን ወላ ነብስኻ ብብዙሕ TSH ኣውፅዩ ኣበይ ይኾፍ ክብል ሽዑ ብኸምኡ እቲ T3 T4 ይትሕት ማለት እዩ እሱ ትሒቱ ስለ ዘሎ ከዓ እቲ ነብስና እንታይ ይመስሎ ኦኬ ሞ T4 T3 ተትሒቱ መመሊሶ ሞ TSH ከውፅእ ይብል ማለት እዩ ሕጂ ኣብ ከምዚ ዓይነት ሰብ እቲ TSH ብጣዕሚ ይበዝሕ ብኸምኡ ኢና ከዓ ከምዚ ኣለክን ድዩ የብልክንን ወይ ወላ ብሰቡት ከምኡ ኣለኩም ድዩ ብኸምዚ ኢና ንፈልጥ ማለት እዩ እቲ ሃይፐር ንብሎ ከዓ ብብዙሕ ማለት እዩ ዝበዝሕ ግዜ ኣብ ናይ ግሬቭስ ዲዚዝ ድበሃል ንሪኦ TSI ድበሃል ኣሎ ሆርሞን ነቲ ከምዚ TSH ዓይነት እዩ ግን ኣይኮነን ስለምንታይ TSH እቲ T4 and T3 ምስ በዝሐ ብብዙሕ ምስ መፀ ሽዑ ኔጋቲቭ ፊድባክ ሉፕ ድበሃል ኣሎ ነቲ ሓንጎል ከይዱ ኦኬ ሞ TSH ምውፃእ ኣቋርፅ ብሎ ሽዑ እቲ TSH ኣቋርፅ ስጋብ እቲ T4 እቲ T3 ድጎድል ማለት እዩ እሱ ምስ ጎደለ ከዓ መሊሱ ሓንጎልና TSH ይውፅእ ማለት እዩ እቲ TSI ድበሃል ግን መፅዩ ነቲ ኣብዚ ታይሮይድ ዘሎ ዋህዮታት ኮፍ ይብላው ሽዑ እዚ ብብዙሕ T4 and T3 ይወፅእ ኣሎ ግን እቲ ብኸምኡ ድመፀ T4 and T3 ነቲ ሓንጎልና ተመሊሱ ኦኬ ኣቋርፅ ኣይብሎን እዩ ብኸምኡ ሕጂ ይበዝሕ እቲ ኣብ ነብስና ድፍጠር ደሎ T4 and T3 ሕጂ እንታይ ይስማዓና ከምኡ ኾን ከሎ ሕጂ ኣብቲ ናይ ሃይፖታይሮይዲዝም ክንሪኦ ከለና እቲ ጨጉርኻ ብጣዕሚ ከምዚ ይነቅፅ ወላ ዘይቲ ጌርካ ወላ ዝኾነ ጌርካ ከምቲ ድድለ ዘይቲ ከምዚ ደይብሉ ይኸውን እቲ ገፅካ ከምዚ ተነፊሕካ ደለኻ
ኮይኑ ይስማዓካ እቲ ኣብዚ ዘሎ እቲ ጎይተር ድመስል ከዓ እቲ ታይሮይድ ብጣዕሚ ይገጅፍ ስለምንታይ ምክንያቱ እቲ ነብስና እቲ TSH ይውፅእ ኣሎ ብሓንጎልካ እቲ T3 T4 ድበሃል ኣውፅእ ብሎ ግን ኣይሰምዖን ዘሎ ሕጂ ብኸምኡ እቲ ጎይተር ብጣዕሚ እቲ ታይሮይድ ብጣዕሚ ክገጅፍ ጅምር ምእንታን ብብዙሕ ከውፅእ ከምቲ ድድለ ስለ ደይውፅእ ደሎ ግን ወላ ከምኡ ጌርካ እቲ ናይ ዝበዝሕ ግዜ እቲ ነፍስኻ ኣታክ ስለ ዝገብሮ ደሎ ነቲ ታይሮይድ ብኸምኡ ወላ እንዳገጀፈ ከምቲ ድድለ ኣይውፅእን እዩ ሕጂ ናይ ገሊኡ ሰብ ከምኡ ስለ ዝኾነ እቲ TSH ብጣዕሚ ስለ ዝልዕል እሞ ከዓ እቲ T3 T4 ከምቲ ድድለ ስለ ዘየለ ብኸምኡ ሽዑ ከኒና ታይሮክሲን ድበሃል ከምዚ ሲንቶክሲን ነቲ ኣብ ነብስና ድፍጠር T4 and T3 ድመስል ብኸኒና ድህብኽን ብኸኒና ትወሃቡ ማለት እዩ እቲ ሜታቦሊዝም እቲ ናይ ምግቢ ሓቂ ከለካ ብጣዕሚ ስለዚ ድትሕት ብኸምኡ ከዓ ከምዚ ሚዛን ክትውስኽ ትጅምር ምስኡ ከዓ እቲ ናይ ድርቀት ይገብረልካ ምክንያቱ እቲ ምግቢ ቀስ ኢሉ ስለ ዝሓልፍ ደሎ ብኸምኡ እውን ኮንስቲፔሽን ይሕዘካ ማለት እዩ ኮንስቲፔሽን ማለት እቲ ድርቀት ማለት እዩ ሓንሳብ እውን እዚ ኢንፈርቲሊቲ ጥንሲ ንኽትሕዝ ቀሊል ኣይኮነን እቲ ሜንስትራል ሳይክል ከምቲ ድድለ ኣብ ሰዓቱ ኣይመፅእን ብኸምዚ እውን እቲ ነብስና እቲ ደድልዮ ነገር ስለ ዘይብሉ ወላ ጥንሲ ሒዝካ እቲ ጥንሲ እውን ክኸይድ ይኽእል እዩ ኣብዚ ሕጂ እቲ ሃይፖታይሮይዲዝም እቲ ነብስናስ ከምቲ ድድለ እቲ T3 T4 ኣይውፅእን ኣሎ ማለት እዩ ብዛዕባ ሃይፐርታይሮይዲዝም ክንዛረብ ከለና ከዓ እቲ ኦፖዚት ናይ ሃይፖታይሮይዲዝም እዩ ኣብዚ ድበዝሕ ግዜ ከም ጨጉርካ እዩ ከምዚ ክወድቕ ይጅመር ወላ ክትምሽጥ ከለካ ገለ የርዳእካ ከምዚ ይወድቕ ከም ዘሎ ማለት እዩ እቲ ዓይንኻ ድበዝሕ ግዜ እቲ ዓይንኻ ከምዚ ይብል ማለት እዩ ንቅድሚት ይመፅእ እቲ ፕሬሸር ናይ ዓይንኻ ይልዕል ናይዚ ግሬቭስ ዲዚዝ ንብሎ ማለት እዩ ከም ናይ ሃይፖታይሮይዲዝም ኣብ ሃይፐርታይሮይዲዝም ከምዚ ዓይነት ጎይተር ዓይነት እውን ክረአ ይኽእል እዩ ድበዝሕ ግዜ ከምዚ ናይ ኣዮዲን ይጎድለካ እንተኮይኑ ንሪኦ ነገር እዩ ሕጂ ኣብ ድበዝሕ ግዜ ኣብ ናይ ከምዚ ወፃኢ ተለካ ናይ ኣዮዲን ዘለዎ ጨው ወይ ከምኡ ጎዲሉ ተሎ ክብኽን ስለ ዝኽእሉ ደሸገር ነገር ኣይኮነን ሓንሳብ ከዓ ናይ እቲ ልቢ ብጣዕሚ ክሃርም ይጀምር ሕጂ ተሓሲብክኖ ሬጉሌት ይገብሮ ተኮይኑ ነቲ ናይ ልቢ ክሃርም ይሕግዘና ተኮይኑ ሕጂ ሱም ብጣዕሚ ክበዝሕ ከሎ እቲ ልብና ብጣዕሚ ይሃርም ማለት ሕጂ ብኸምኡ ከምዚ ኢሪቴትድ ትኸውን ዝኾነ ሰብ ተዛሪብካስ ከምዚ በቃ ምስትንፋስ ትስእን ምክንያቱ እቲ ልብና ብጣዕሚ ስለ ዝሃርም ደሎ መግቢ በሊዕኻ ቀልጢፉ ስለ ዝሓቅቕ ብኸምኡ ወላ መግቢ በሊዕኻ እቲ ሚዛንካ ክጎድል እውን ይኽእል እዩ ኣብ ከምዚ ዓይነት ሃይፐርታይሮይዲዝም ተለካ እቲ ልብና ከዓ ክምለሳ ብዙሕ ስለ ዝሃርም ዘሎ ሕጂ እቲ ደምሲ ብብዙሕ ይንቀሳቐስ ኣሎ ኣብቲ ነብስና ማለት እዩ ሕጂ ብኸምኡ ከምዚ ሃሩር ገብረልካ ወላ ቁሩ ከሎስ ሃሩር ገብረልካ ማለት እዩ ሕጂ ኣብ ናይ ዊንተር ዘለዎ ቦታ ትነብራ ትኾንክን ኣብ ዊንተር ክኾን ከሎ ናቹራሊ ኣብ ነብስና እቲ TSH ይልዕል ብኸምኡ ከዓ እቲ T3 T4 እውን ይልዕል ኖርማሊ ሬጉሌት ገብሮ ወላ ብሳመር ከሎ ወላ ዝኾነ ቁርዴ ሎ ግዜ ወላ ማሚቕካ ከለካ እሱ ብጣዕሚ ይልዕል እንተኮይኑ ግን ሃይፐርታይሮይዲዝም ክኸውን ይኽእል እዩ ናይ መወዳእታ ንሪኣኻ ኣብ ክንዲ ድርቀት የውፃእካ ማለት እዩ ኣብዚ ናይ ሃይፐርታይሮይዲዝም ክንሪኦ ከለና ናይ መወዳእታ ኣብቲ ናይ ሜንስትራል ሳይክል ክንሪኦ ከለና ወይ ኣይመፅእን ወይ ከዓ ክመፅእ ከሎ ነዊሕ ግዜ ይገብር ኣብ ናይ ሃይፐርታይሮይዲዝም ማለት እዩ ሕጂ እቲ ታይሮይድ ነዚ ኩሉ ኮንትሮል ዝገብር እንተኮይኑ ኣብ ጥንሲ እቲ ቆልዓ ካብ ኣደ በቲ ደደላቶ እዩ ዝነብር ራይት ሕጂ እቲ ናቶም ታይሮይድካ ክሳብ 18 ሓንሳብ ካብ 28 ኒኒዮ እዩ ክሰርሕ ድጅምር ስጋዕ ሽዑ ወላ ሓንቲ ፋንክሽን የብሉን ወላ ድሕሪኡ ከማን እቲ ዝበዝሕ በቲ ናይ ኣደ ታይሮይድ ማኔጅ ዝገብሮ ይደሎ ሕጂ ሃይፖተሎ ወይ ብጣዕሚ ጎዲሉሎ ወይ ሃይፐርተሎ ተበዚሑ ብኸምኡ ኢና ኣብ ጥንሲ ማኔጅ ግበርኦ ወርሓዊ ናይ ላቦራቶሪ ናይ TSH ላቦራቶሪ ንገበልክን እቲ T3 T4 እውን ከመይ ከም ዘሎ ክንሪኦ ንደሊ እዚ ስለ ዝኾነ እዩ I hope that helps ካልእ ሕቶ ዝኾነ ተለክን ኣብቲ ኮመንት ግደፍ ኣለይ ብሮክሌቲ